مرحبا أحواتي أبزز لكم وسلام كتلو لي تسفاي قبر حتى خاني حنساب زعبا خونتات ناي بوتات أب أوروبا قلت لكم يدلي قدمي أوجن زي فيديو زي أخن سمعنا حنساب تصني لكم سمعوا بجرمانيا أنا كترجمة كفتني كاب إيفا كاستنا أوفيشل ترخبوهم أب تيك توك تصني لكم سمعني أقداسي أرستيا. Du als Vater kämpfst, verlierst du. Wenn du aufgibst, verlierst du auch. أبزنتها تبزلا كم أبو أب أوروبا وياب جرماني زي حجي اندحر تقاليسكا أي تسعرنيخا اندحر إدكا هيبكا خمان أي تسعرنيخا. Ich erkläre dir kurz, was ich meine, also bleib bitte kurz dran. In Deutschland bist du als Vater entweder der Zahlesel oder der Abwesende. حجي خاب بخمية تردقو زلا أب جرمن وي حدا أدقي كخفل زلوو إخا كم أبو وي دماني زي اللخا ندقخا إخا كم أبو زي أبويسند زي اللخا مالتيو. Du darfst alles zahlen, aber für nichts entscheiden. Und wenn كل خد كفلو يفكر الكايو جن ولا حدا مسل يبلكان زخونة كتوسن. du dein Kind sehen willst, dann musst du dich brav anstellen und immer schön. نودخا وين نقالكا خطري عند حد اللي خاخا أني سنة سرعات كتكبر عليكا. Nett bleiben, egal was du leistest. Denn sonst bist du der aggressive Vater. كل جزء سنة سرعات كيركا تقداي كتفتحوا لكا ويدما كم حدا يا أغريسيف سخونة سبيم زقطروخا كم حدا تبع أسايسب يا. Der Störenfried, der Schuldige. Und auch wenn du gegangen كم حدا رباشي زربك كم حدا رباشي سبيم زقطروخا اندحر سنة سرعات زي قبر كمالتيو. bist, dann bist du nicht weg. Du bist da, auch wenn es keiner erlaubt. Also bleib Vater, egal was eure Akten sagen. اندحر زي اللخا خمانجن اللخا سلازي ندقخا إلكا تطوبل بزي قدس تمنجستي ويت ورقاقتي أب منجستي تمزجيبو زولو انتاي بزعبخا خمزبل. So, Denn deine Kinder brauchen die Dualität, Mutter und Vater. Teile die دقخا نعاخان نديومن يوم زدليو نخلتيهم يوم زدليو نحاديهم تراي دليون يوم ندق خايلكا تطوبل تبلالا مالتيو إذا خاص لم تايزم تصل حواتي قد ما حجي أبز تفعل فيديو أم تصيو نيرندي إذا أرستات تكندي تسأجم كوينو زلو أب جرمن أب كلا عدتات كمان زي تماساسليو إذي alleinige Sorgerecht كأنت مالتيو حدا كاب كلتيهم تراي حلافنت زلوو مسل أبتيهم قلوع زلوو مالتيو حجيجن بزح جزي انتاي على تخونتات زي حقس لزي فلتو تيوما بوتات ندحر بزي مرعى وليدكا automatically تي أعدد رايو مسل زلوه بحق مالتيو اندحر تورقاقتي زي ملاخايو اندحر زي تمرعاهم مالتي زخلو كي تمرعاخا اندحر وليدكا مالتيو سلازي نعاخا أقداس انتايو كومو خنهتات اندحر لكا اتي gemeinsame Sorgerecht Antrag gerka ab Jugendamt hat gobro issu kit ja kit malolka كم request كتقبرالك تورقاقتنا جدا كتفرمولك مثلا مثل كم زلك أبدكها حلافنت كم زلك and ملؤ مثل كم زلك وساني لك أخم مخانكا مالتيو دحري عند حتى بقى جن بزح جزية تتسجى من تايزولو تينا ديتات بقليلو كباخا أيدليانين كلن كومين أيبل نزلهو زي فيديو زي أحجي نخن الرارة أي نمبر نخن فلالي أي كونتن تتسجى جن بينن كحزو أيدليات تمثل بملؤ مالتيو نايدك أن شو it means also عبد الله إن جزية نبزخونك خداي خلال مالتيو
ዓድክ ቅይራ ይኽእላን ብዘይናትካ እስኻ ከም ኣቦስኒ ወላ ሓደ መሰል የብልካን ዝኾነ ነገር ኣብ ሕክምና ኸምኡ ብዛዕባ ደቅኻ ኣይትሕተድኒ ኢኻ እሳ ጥራይ ትሕተድ ኣብ ትምህርቲ ኸምኡ እስኻ ኣይትሕተድ ከም ጓና ኢኻ ማለት እዩ እቲ ሓደገኛ ከምዚ ከዓ እንታዩ ኣብ ካልእ ቪድዮታት ክንደሻብ ገሊጹ ኣለኹ እንድሕር እቲ ኣደ ገለ ኮይና እቲኦም ቆለውዕ ደቂ መንግስቲ እዮም ደቅኻ ኣይኮኑን እስኻ ከም ሓደ ጓና ኢኻ እቲ ዝስክፈካ ወይ ዘይርዳእካ ሕግኻ ኣብዚ እንታዩ እስኻ ከም ኣቦ ፍሉጥ ኣይትኹን እምበር ኣብቲ ምኽፋል ክበፅሕ ከለዉ ግን ካብዚ ወሊደ ስለ ኢላ ተመዝግበካ ወይ እስኻ ኸማን ባዕልኻ ኣብቲ ፅቡቕ ዝነበርኩሞ ከም ኣቦኦም ፍሉጥ ስለ ዝኾንካ ኣብ ምኽፋል እንድሕር በፂሑ ግን ኣገዳሲ ይኮነን መሰል ኣለካ ድዩ መሰል የብልካን ኣብቲ ምኽፋል ክትከፍል ኣለካ ኖኖ ኣነስ መሰል ስለ ዘይሃበትኒ gemeinsame Sorgerecht ስለ ዘይብልና ኣይከፍልኒ ክትብል ከዓ ኣይፍቀደልካን እዩ ስራሕ እንድሕር ኣለካ ናይ ግድን ክትከፍል ኣለካ ያ ኣታው እንድሕር ኣለካ ኣቕምኻ እንድሕር ኮይኑ ክትከፍል ኣለካ ስራሕ እንድሕር ዘይብልካ ከዓኒ ያ መዓስ ጥራዮም ዝምሕሩኻ ስራሕ ትደሊ ከም ዝነበርካ ኣብቲ ግዜ ጠጠው ዝበልካሉ ኤቪደንስ ማለት የስኒ ኣበይ ስራሕ ሓቲትካ እንታይ ጌርካ ናይ ብሓቂ ስራሕ ትደሊ ነርካ ዲኻ ወይ ስቑኢልካ ሳክት ኮፍ ኢልካ ኢሎም ክሓቱኻ ይፍቀደሎም እዩ ናይ ግድን ኣይኮነን ዝምሕሩኻ እሱ ገሊኦም ሽዑኡ እዝን ዝናቕርበልና ስራሕ ናይ ብሓቂ ደሊኻ ዲኻ ኣበይ ሓቲትካ ኣፕሊኬሽን ናበይ ሰዲድካ ዕለት ክንደይ ገለ ሊስታ ክትሰድሎም ኣለካ ማለት እዩ ኣብቲ ስራሕ ዘይነበረካ ሽዑ ክምሕሩኻ ክእሉ እዮም ብርክ ኣታውኻ ስለ ዘይብልካ እንድሕር እሱ ክተቕርበሎም ዘይከኣልካ ግን ከምዚ ኣብ ብዙሓት ሕዋትና ዝፍፀም ስለ ኣብቲ ሳይት ኣርባይት እዚኦም ኤጀንሲ ደላላት ናይ ስራሕ ዘምፁልካ ናብኦም ጥራይ እንድሕር ተመዝጊብካ ባዕልኻ ዘይደለኻ ወላ ሓደ ወረቐት ከዓ እንድሕር ምስክር ናቶም ዘይብልካ ድሕሪ ነዊሕ ስለ ዝሓቱኻ ሽዑ እሞ ክንዲ ዝክፈል ከማን ክብሉኻ ክእሉ እዮም ኣብ ስራሕ ዘይነበረካ ክንዲ ዝዕዳ ኣለካ ኣብ መጻኢ ስራሕ ምስ ረኸብካ በብቑሩብ ትኸፍለና ክብሉኻ ይኽእሉ እዮም እዚ እትዓብ ጠንቂ ኮይኑ ዘሎ እሱ ከዓኒ ነቲኦም ሰብኡት ኦፍ ኮርስ ይሕርቆም እዩ ስለምንታይ ያ ብርክ እንድሕር መሰል ዘይብልካ ብደቅኻ ስኒ እቲ ሕጊ ኸማን ኣይርዳእካን እዩ ብዙሓት ጀርመን ከዓ ይቃወምዎ እዮም ብኸምኡ ኻነ እዚ ቪድዮ ተስማዓኩም ዘለኹ እዚኣ ጓል እዚኣ ኣብ ቲክቶክ ርእየዮ እዚ ቪድዮ ብብዙሕ ከምዚ ዓይነት ቪድዮ ኣለዋ 2-3 ኸማን ዝተመሳሰለ ኣርእስቲ ኣለዋ ከምፃልኩም እየ ስለምንታይ ከዓ ብጀርመን ዘምፃልኩም ዘለኹም ንዕኦም ከማን እዚ ሕጊ ኣይድግፍዎን እዮም መብዛሕቶም ብኸምኡ ኸማን ብዙሕ ማሕበራት ኣለዉ ናይ ኣቦታት ኣቦ መሰል ኣቦ ስኒ ማዕርነት የለን ምስ ደቂ ኣንስትዮ ኣቦታት ስኒ እቲኣ ኣደ እያ ትስማዕ ኩሉ ግዜ ኣደ እያ ትስማዕ ኣብ ከምዚ ኣደ እንድሕር ሃሪምኒ ኢላ ወይ ኣግሬሲቭ ኮይኑ ንደቀይ ንዓየ ኣግሬሲቭ ነይሩ ዝያዳስ ንዓ ዝኣምንዋ እሱ ትፀገም ክንደይ ኬስስ ከኣሎ ከምኡ ማለትስኒ እዚ ቀሊል ኣይኮነን እስኻ ስኒ ከም ወዲ ተባዕታይ ብዙሕ ኣይትስማዕን ኢኻ እዚ ከዓ ኣነ ዝብሎ ይኮንኩን ከምኡ ጀርመናውያን ከማን ይብልዎ እዮም ኣብ ካልእ ቪድዮታት ከምፃልኩም እየ እዚኣ ትብሎ ኸማን ንኸምኦም ሰባት እያ ትሕግዝ እዚኣ ሰበይቲ ንኣብነት ሶ ሕጂ እዚ ከዓ እተዓብ ጠንቂ ነቲኦም ኣወዳት ሞራሎም ዝሰብር ወይ ዘውድቆም ወይ ዘባሳጭዎም ያ ተስፋ ዝስእኑ ብርክ ቀሊል ኣይኮነን ኖ ንደቅኻ ኢልካስኒ 10 ግዜ ቤት ፍርዲ ቤት ፅሕፈት ቤት መሰል ከም ዘይብልካስኒ ክትኣምኖ ኸማን ከቢድ እዩ ተሕግዝ ኣብ ገሊኡ ኣይርዳእካን እዩ ተስፋ ንገብር ኣብ መጻኢ ክቕይርዎ ብርክ ንክንደይ ኣቦታት እዩ እዚ ከምዚ ዝሰብር ማለትስ እቲ ሞራሎም ዝሰብሮ ሶ ኤንድ ኣነ ቅድሚ ሕጂ እንታይ ኢለ ነይረ ኣብዚኣ ትዝክርዎ እንድሕር ኮንኩም ኣብ ካልእ ቪድዮታት ብዙሓት ደቂ ኣንስትዮ ተቃዊመናኒ ስለቲ ናተይ ነጥቢ ዘይተረድአን ኣብኡ ክንደይ ፀርፊ ገለ ረኺበ ግን ብጌጋ ተረዲአና ነይሩ ስለዚ እቲ ናተይ ነጥቢ ኣይተረድአን እንታይ ኢለ መሲልኩም ንኣብነት ኣብቲ ምኽፋል ክበፅሕ ከሎ
اندحر نابنت تجماينزام سورغريشت اندحر لكا اب تقان اندحر تقمط كونكا تمعالتታት كمان ክትመቃቀሎ ትኽእል ኢኻ ማለት እስኒ ክንዲ ዝመዓልቲ ምስድዩ ክንዲ ዝመዓልቲ ምስብኡ እዩ እቲ ስምምዕ ጌርካ ማለት እዩ ያ ድማ ሽዑ እንድሕር ከምኡ ኮይኑ እንድሕር ተመቃቂልካ እቲ መዓልትታት እቲ ኡንተሃልቲ ሳሎን ከማ ናይ ግድን ኣይኮንካን ትኸፍላ በርከ እቲ መዓልትታት መቂልካ ኣለኻ እቲ ግዜ ምሳኻ ይሕልፈሎ ትቆልዓ እቲ ግዜ ከዓ ምስድዩ ናይ ክልቲኹም ፍቅሪ ይረክብ ኣሎ በርከት ገንዘብ ብሕልፊ ካብ መንግስቲ እንድሕር ትነብር ኮይና ከዓ ክስታዩ እቲ ገንዘብ እስኻ ትኸፍላ ኣብ ኢዳ ይኮነን ዝመጽእ ካብቲ ናታ እሳቶም ዝህቡዋ ሶቪዞ ዝህቡዋ ስለ ካብ መንግስቲ ትነብር ይቆርጽዎ እዮም ስለዚ ስነ ኣይትኸስርን ያሳ እስኻ ግን እንታይ ትኸስብ ኣለኻ ንደቅኻ ዝያዳ ትሪኦም مسኦም ግዜ ትሕልፍ مسኦም ከኣኒ ያ ዝያዳ ፍቅሪ ተደልድል ማለት እዩ ዝያዳ ርክብ ኣለኩም ኣብ ክንዲ ብሰዓታት ወይ ብቁርብ ቀዳመ ሰንበት ጥራይ ትረኽቦም እንድሕር ይከኣል ኮይኑ በቲ ናትካ ህይወት እቲ ስራሕኻ ድዩ ኩሉ የፍቅደልካ ኮይኑ ገዛኻ እኹል ቦታ እንድሕር ኣለካ ያ ሽዑ ክስታይ ክትገብር ትኽእል ኢኻ ገሊኡ መዓልቲ ምሳኻ ገሊኡ መዓልቲ ከዓ ምስኣ ብኸምኡ ከዓ እቲ ኡንተሃልቲ ሳሎን ምኽፋል ኣየድልየካን እዩ እዚ ከዓ ብዙሓት ጀርመናውያን ዝገብርዎ እዩ ከማን ወይ ካልኦት anyway መታነትኦም ቆለዎ ዝያዳ ክስታይ ትፍቅሪ ክህብዎም ማለት እዩ ስለዚ እዚ ከዓ አንጻር ደቂ ኣንስትዮ ኢለይኮን ክንሰርሐው ግን ንገሊአን ከምዚ ያ በጌጋ ተረዲእኖ ከምዚ መታን ከይትኸፍሉ ጥራይ ዝብል ግን ከፊልኩም ኣይከፈልኩም ንስኒ ዝያዳ ገንዘብ ኣይትወሃብና ብሕልፊ ካብ መንግስቲ እንድሕር ትነብር ኣላ እቲ ካልኩሌት ምስ ገበርዎስኒ ዝያዳ ከማን እቲ መንግስቲ እዩ ዝቁጥብ እምበር እሳ ትኸስቦ ነገር የለን እዚ ግን ኣይተረድኣን እቲ ዝፃረፋ ኣብ ከምኡ ኣብቲ ኮመንት ፅርፊ ዝሓደጋለ እዚኣ ነጥብ እዚኣ ብጌጋ ተረዲእና ሶ እስኻትኩም I hope እቲኦም ዘይብልኩም ከዓ እቲ gemeinsame Sorgerecht ብሕጂ ኣብ ዩንግድ ኣምት ክትሓትዎ ፈትኑ ተራዳድኡ ክትረኽብዎ and መወዳእታ ነጥቢ ከዓ ክብላ ዝደሊ ኖርማል እዚ ኡንተሃልሳሉም ኣብ መንጎ ክልቲኹም ክውዳእ እዩ ዝግብኦ ኣብ ሓበሻና ግን እንታይ ካ ትርኢ ብዙሕ ግዜ ንመንግስቲ ኸይደን ይነግራ ኣይከፍለንን ዶ ገለዶ ግን ማለትኒ ንዓን ግን ዝያዳ ይበፅን እዩ ግን ከምዚ ተወሳኺ ኮይኑ ስለ ዝርድአን ድሓርኳ ድሕሪ ክንደይ ይርድአን እንዲሁ ማለት ክሪኦ እንዴን ዝያዳ ከምዚ ይኮነ ግን ሶ ኣገዳስስኒ እስኻ ንዓኣ ብሓንሳብ ኮይንኩም ክትውድእዎ ትኽእሉ ኢኹም ንመንግስቲ ኣብ ከምኡ ከማን ክትእትዎ ኣይድልየኩም እዩ ሕጂ ንኣብነት ኣብ ክንዲ ትገንዘብ ክትህባ ዓራት ዲኻ ገዚእኻ ካል መዓልቲ ብጅክለታ ትገዝእ ካል መዓልቲ ከኣኒ ቀጻሊ ናይ ምሕምባስ ትኸፍሎ ነቲ ቆልዓ ሶ እቲ ገንዘብ እንድሕር ኣብ ከምኡ ትኸፍሎ ኮይንካ ከማንስኒ ከም ዝኸፈልካያ እዩ በርከት ነቲ ቆልዓስ ትኸፍል ኣለኻ ገለ ነገር ወይ ዝኾነ ትምህርቲ I don't know ናይ ክላቪየር ድዩ ናይ ገለ ስኻ እንድሕር ተማልእ ኮይንካ እቲ ዝግባኣካ ኣብቲ ዱስልዶርፍ ታቤለ ናይ ግድን ብካሽ ክትከፍላ ማለት ከዓ ኣይኮነን ነቲ ቆልዓ እንድሕር ብካልእ ትሕግዞ ኣለኻ ፋይናንሽሊ ማለት እዩ ሶ ከምኡ ከማን ይከኣል እዩ ማለት ዝተፈላለየ መገዲ ኣሎ ጥራይ ክብለኩም ዝደሊ ካብ ኩሉ ከዓ ካብ መንግስቲ እንድሕር ትነብር ኣላ ንባዕላስኒ ወላ ሓደ ንዓኣስኒ ክስታይ ኣይኮነን ዝያዳ ኣብ ኢዳ ይመፃን እዩ ብሓፂሩ እዚኣ ግን ሰዓትያ ነጥብ ነራ ቅድሚ I don't know ነዊሕ ገይረ እቲ ቪድዮ ካብ ዝስርሓ ኣብኡ ግን ብጌጋ ዝተረዳእኒ ነረን ማለት እዩ ከምዚ ናትን ጎደሎ ከምዚ መፀን ተዛረብኩ መሲልዎን እሱ ይኮነን ግን እቲ ነጥቢ ቀንዲ ከዓ እቲ ፍቅሪ እዩ በርከ ያ እቲ ፍቅሪ ምስ ደቅኻ ትረኽቦ እሳቶም ካባኻ ዝረኽብዎ በርከ ድሓር ከማን ጽልዋ ኣለዎ ኣብ ብዙሕ ነገር ማለት ናይ መጽናዕቲ ዘርእይዎ እኹል ኣሎ መጽናዕቲ ኣብ ከምዚ እንድሕር ሓደ ቆልዓ ናይ ኣቦ ፍቅሪ ዘይረኸበ እንታይ ሰዕብን ከም ዘለዎስኒ ያ ብዙሕ ባዕልኩም ትፈልጥዎ ብዝያዳ ከማን ትኾኑ
ግን መጽናዕትታት ከአሎ ስለዚስኒ ከምዚ አቃሊልና ክንሪኦ የብልናን ታያሞኒ ቲአ አድ ኩሉ ትገብረሉ እንዲያን እንታይ ጎዲልዎ ኩሉ ለወንዶ ገለኽ ንብል የብልናን ነጥቆልዓ ጉወድድዩ ጓል ብዘይ ገድስ ዓብ ሳዕቤና ኣለዎ እንድሕር ያ ከምቲ ዝግባእ ከም ሰቡኻ ናይ አቡኻ ፍቅሪ እንድሕር ዘይረኸብካ ማለት እዩ ሶ ስለዚ እዚኢታት ከማን ኣብ ግምት ክንእትዎ ኣለና ካልመዓልቲ ትኻልእ ቪድዮ ክስማዓኩም ናይዚ ኣጓል ብጣዕሚ ትናቴ ኣተሓሳስባ መዲሳ ስለትገልጾ እዚ ከምዚ ትብሎ ዘላ ከዓ ኣብ ካልእ ኢለ ነይረ እንዴ ግን ከምኡ ዝተመሳሰለን ናይ ፋሚሊ ድዩ ናይ ኣቦና ኣደን ጉዳይ ከምፃልኩም ክፍትኔ